أرست زينام شوعي حفشاو مرصا عوت نكخون دق أرستيو እጃም መሪሕነት ክወስዳ ይግባእ ክብሉ ኣይተኣተን ፈራህ ተዛሪቦም ኢትዮጵያ ካልእቲ ገዛና ኮይና እያ ክብሉ ስደተኛታት ዝተፈላለዩ ሃገራት ተዛሪቦም ካብ ዜና ወፃኢ ኢራን ደም ሱር ቁጠባ ዓለም ተባሂሉ ጽዋዕ ወሽመጥ ባሕሪ ሆርሙዝ ብዕልም ዕፃው ኣፍሪጣ سلام طعنا هبل زخوركم تملكتي كمي تمسيو لك ساعات حد خوينو كم تلمود ما أد زينا حزنا مزينا لنا زينا تات ندامرحكم ساخم صنه أنا إبراهيم فسام فلما بحصر زينا تكنجبر شوعي حفشاو مرصا عود كخون دق انستيو اجام مريحنت كوس داي غبا كبلو ايتا ادم فراح تزاريبوم منستر سلام مس عود ادوا دق انستيو بمتحببار قد دق انستيو نسلاماوي مرصا بزول مري حساب هاجر لخ مزازم مدرخ اكايدوم مكتل بريزيدنت بارتي بلصقنان وان حلافي بصحفتتي بارتي ايتا ادم فراح ابتي مدرخ كم زولو ات مرصا عود نكخونن ديمقراسي نخمعبلن دق انستيو كم مرصتي تودادرتن عقبت سلام بمخان بقدامنت كسرع يغبام قصري دق انستيو اب منغستاوي سلطان لعل 50 ميتاوي بصحت نكلو بمغبار علم لخ ابنت تمزغيوي زولو ايت ادم فرع اب سرحتي كوريدور لمعات اب حملواي اثرن زعمسلون انشيتيفات منغستي بقدامنت تربحتي مخانن ارغاغيصوم يوم ኢትዮጵያ ኣብ ብዙሓት ዓውድታት ልምዓት ትገብሮ ዘላ ጻዕሪ ዝጭበጥ ውጽኢት ይምዝገበሎ ክብሉ ገዛኢ ሃገራዊ ባንኪ ኢትዮጵያ እዮብ ተካልኝ ተዛሪቦም ንግድን ኢንቨስትመንትን ምብራቕ ኣፍሪካ ናብ ተረባሕነት ንምስግጋር ዘኽእል ዕድላት ጠመተ ዝገበረ ኤሊቬት አፍሪካ 2026 ኣብ አዲስ አበባ ይሳለጠሎም ዶክተር ዮብ ተካልኝ ኣብተዋን ኢትዮጵያ ኣብ አተገባብራ ሃገር ለኸ ምምሕያሽ ኢኮኖሚ መሰረታዊ ለውጢ ንምምጻእ እናተሰርሐ ትረከብ ኢሎም ኣብ ከይዲ ምምሕያሽ ልምዲ ዝተፈላለዩ ሃገራት ከም ዝተምሃረት ብምግላጽ ብብዙሕ ዓውድታት ዝካየድ ዘሎ ጻዕሪ ኢኮኖሚ ልምዓት ዝጭበጥ ውጽኢት ይህብ ከም ዘለውን ገሊጾም ኣሎም ጉባኤ ኤሊቬት አፍሪካ ማእኸል ዕዳጋ ምዃን ብምርዳ ኢትዮጵያ ዕድሉን ምጥቃም ድልውቲ ምዃናም ኣረዲኦም ከዜሮ ተነስቶ ዓለምን ያስደነቀ ከአራቱም ማዕዘን ለአንድነት የቆመ ትላንትና ሳምረን ነገን አድምቀን ዛሬን የምንሰራ ከምናይት ማልዓወት ለሞን ውዕሎ ልምዓት ከማያታትና ጸኒዕና በቃና dareenka geesiyadu uu ku qolqolo biyo xireenka Abbay adwada labaadna lagu xaqiijiyo joogtayn shaqo aranaka fayaya nimiga silayti reebu iddiyan diifu nimiga jolle adwa sabbontota afrika gootota tokkumma addunyaa jaayibsiisan አድዋ የድላችን ምንጭ የሥራችን ጉልበት ማዕድ ዜና ይቕጽል ተመልከቲ ሕዚ ድማ ብዝርዝርና ብዝሓዝናዮም ዜናታት የክሕልፈኩም ኢትዮጵያ ካልእቲ ገዛና ኮይና እያ ክብሉ ስደተኛታት ዝተፈላለዩ ሃገራት ተዛሪቦም ቀዳማይ ሚኒስትር አብይ አሕመድ ኣብ ብሔራዊ ቤተ መንግስቲ ኣብ ዘዳለውዎ መርሃ ግብሪ ኢፍጣር ቶም ኣብ ኢትዮጵያ ዝነብሩ ስደተኛታት ተኻፊሎም ኣሎም
አሸናፊ እንዳለ ዘዋዶዶ ጸብጻብ ናዝሬት በሪው ኣብ መካ ዝነበሩ ሙስሊማት ግፍዕን መከራን ኣብ ዝበዝሖም ፈታን እዋን ኢትዮጵያ ቀዳመይቲ ጸግዕ ሰላም ኮይና እያ ነብዩ መሐመድን ሰዓብቶም ናብ መሬት ሓበሻ እንትልኹ ኣብቲ ዝኾነ ዘይብደለሉ ንጉሰሎ ንስሓቀኛ መሬት ያ ብዝብል ዝገለጽዋ ታሪኻዊት ሃገር እዚ መግለጺኣ ከም ዘሎ እዩ ለሙን معرفيت እዋን ጸበባን መውጽኢት መዓልቲ ጸገምና ኢሎም ካብ ዝተፈላለዩ ሃገራት ንዝመጡ ዜጋታት معرفيት ያ ልዕሊ 1.1 ሚልዮን ዝኾኑ ስደተኛታት ሓገዝ እናገበረት ትርከብ ኢትዮጵያ ካብ ሰብኣውነት ሓገዛት ብዝሓለፈ ከም ረመዳን ዝበሉ ናይ ምትሕዛንን ሓድነትን ኣዋርሕ ንደቂ ሰባት ዘለዋ ፍቕርን ክብርን ብተግባር ዝግለጸሉ እዩ እዛ መጸጊዒ ጥራሕ ክትኮነና ዝበልዋ ሃገር ምስ መራሒኣ ኣብ ቤተ መንግስቲ ኣብ ሓደ ማኣዲ ኣካፊላቶም እዮም እዚ ናይ ቀዳማይ ሚኒስትር አብይ አሕመድ ዓመት አስተሳገረ ተግባር ትርጉሙ ካብ ምግብ ዝሓለፈ እዩ ሩሂ ኩፋያ ነፈይሴ በልበለና over excited literally everybody here 100 millions حقوسي وسن يبلون 120 مليون حزب ابزلو هاجر كل سب كرخبو ابزدليو انغدوت بمكفالي عبي دستا يبني اب بيت منغستي بمركابي دسيلنيو قدماي منستر ابي سناي سبنا زلو من قريبكا نموقع زي خبرون مراحيوم smiling face nice guy kind of person everyone need to meet him. Thank you for Prime Minister for welcoming like that we are feeling Ethiopia is our second home. We say thank you and Ethiopia is a good country. እቶም ቀዳማይ ሚኒስተር ንዝገበሩልና አቀባበላ ብጣዕሚ ኢና ነመስግን ኢትዮጵያ ኻሊት ሃገረይ ከም ዝኾነት እዩ ዘሰማዓኒ ብጣዕሚ ጽብቕትን ተቀባሊት ጋሻን ሃገርያ ካብ ሶማሊያ መጽእ ኮይኑ ግና ጋሻነት ስምዒት ኣይተሰምዐንን ቀዳማይ ሚኒስተር አብይ ኣብ ኻልኢት ሃገርና ኢትዮጵያ ንዝገበሩልና እንግዶት ካብ ልብና መስግን Ethiopia is my second home. ተስደተኛ ኤርትራዊ ስደተኛ ቀዳማይ ሚኒስትር አብይ አሕመድ ዝገበሩልና መርሃ ግብሪ ኢፍጣር ደስ ዝብል እዩ ኣብ ቤተ መንግስቲ መጺና ነዚ ዕድል ብምርካብና ሕጉሳቲና ኣብዚ ካብ ዝተፈላለዩ ሃገራት ዝመጹ ተረኺቦም እዮም ካብ ትጽቢትና ንላዕልዩ ተገይሩልና በዚውን ብጣዕሚና ነመስግን ኢትዮጵያ ብፍቕሪ ተቐቢላትና ዝብሉ ቶም ስደተኛታት ዝግበረሎም ሓገዝን ክንክንን ንህዝብን መንግስትን ኢትዮጵያ ዘለዎም ክብሪ ክበቢል ወዩ ኢትዮጵያ ቤቴ ናት እናቴ ናት አገሬ ናት ማለት ቸላለው ኢትዮጵያ ገዛይ ዓደይ ሃገራይ ምባሊ ኽእልየ በሙሉ ዓርሰ እምነት ካብ 2015 ዓመተ ምህረት ጀሚሩ መሰለይ ተኸቢሩለይ ክሰርሕ ተፈቂድለየ ዝነብር ንዓይ ዓብይ ነገር እዩ ይቀኒልና እድመያ ሃቦ ኣብዚ ኣብ ዓድና ዘይረኸብናዮ ክብሪ ረኺብና ኢና አላህ ይኽብሮ ኢትዮጵያ አይንፈልጣን ነርና ጽብቕትን ገነት ዝኾነትን ሃገርያ ኣብ መንጎ ክልቴን ሃገራት ሰላም ይዕሰል አላህ ሰላም ይሃበና ኣሕዋቲና ተዋሊድና ኢና ኩሉ ነገር ኣለና ያኽልና እዩ ብሰላምን ሓበራውነትን መንባሪና እንደሊ ይመላዓሎም ረብ العالمين ይመላዓሎም ኣብ ኢትዮጵያ ዝርከቡ ስደተኛታት መሰለሙን ድሌታቶምን በአግባቡ ንኽሕሎ መንግስቲ ብዙሓት ስራሕቲ ምስላጡ ዝገለጻ ዋና ዳይሬክተር ግልጋሎት ስደተኛታትን ካብ ስደት ተመለስትን ጠይቡ ሐሰን እቲ መርሃ ግብሪ ኢፍጣር መርአይ ሓበራውነት ምዃኑ አልዒለኔን ኢትዮጵያ ለስደተኞች የምታደርገው መስተንግዶ ከሰባዊነት ባለፈ almost ከዜጎ ኢትዮጵያን ስደተኛታት ትገብሩ እንግዶት ካብ ሰብአዊነት ብዝሓለፈ ካብዚ ከታስይና አስመሰል ተሐልዩሎም እዩ እና ነበሩ ዘሎ ቀዳማይ ሚኒስተር አብይ በበዓመቱ ምስ ስደተኛታት በመዃን ኣብ ቤተ መንግስቶም እንግዶት ይገብሩኦም ኢትዮጵያ ትገብሩ ብመዳይ ፖሊሲ ጥራሕ ዘይኾነስ ስደተኛታት ብቐጥታ ምስ መራሒና ገጽ ንገጽ ዝዘራረቡሉን ጸገማቶም ዘውቁዑሉን መድረኹን እዩ ንስደተኛታት ድማ አብይ ትርጉም ዘለዎ እዩ ولدو كاب تاريخ عوت عدوى حدنتن حبرتن لوعلاونتن كبرن هاجر كم زقونات أف كردا كم زلوت حبيرهم أب عدوى استرخب عوت دخنت نمقبار أب زقبر وفري كله كربار بكم زقبا وانتقلز لهم أبادي دمك أزرزر اللوت خاطرنا الملز أباتوچاچن واغا يكفلوبت نصانتنا كبر السيت ነው ነጻነትና ክብር ለመጎናጸፍ የሄዱበት መንገድ ግን እሳት ነው አድዋ
عودة كونات زي كونس مننت لوالونت ناتنتن كبرن هزبي استرقاقت له تاريخيوم لوالونت ناتنتن هاجر استرقاقت له عود كونات عدوى علم لخ كبريستو قناتفة أبنت تاريخ تألمت هزبتاتيوم يخون مبر زعوت ببعامتو كاب مزكار بززللة بزوح بوتا كيتوهابت أنحيوم أبا زحالفو عمتات بزتسرحو سراحتتات جن تاريخ عدوى تذكر مذكرتا تاريخ عدوى بمهنات منجستي كالي عود سريحيوم صبوغ تاريخ كقصل بمقبار نولدو أبا مسججار بتكبار زرقاقت منجستي أياتات أبا قبوتات عدوى عوتن معتار زخفلو واقا كم زمن تساقاري سلتي كوسد علو ويبل أباتو تشاتشن السيت نبراتشو ያን እሴት ለማሳካት የተጠቀሙበት እሳትም ነበራቸው አያታትና ጸጋታት ነይሮሚ ጸጋታቶም ንመዕዋት ድማ ዝተጠቀሙሉ ስልቲ ነይሮም ኣብ ስነቃላትና ሕራነ ጓሂ ምሽፋት ምውጋ ጀግንነት በውዙሕ ይዝረብዩ እዚኦም ሃልሃልታ ተሓዊ እምበር እቶም ጸጋታት የርዩን አያታትና ዋጋ ዝኸፈሉሉ ናጽነትና ክቡር ጸጋ እዩ ናጽነትና ክብሩ ንምዕታር ዝኸድዎ መንገዲ ግና ሓዊ እዩ ክንወርሶ ዝግበአና ናጽነት ክብሩ ሓድነቱ እምበር እዚ ንምዕዋስ ዝተቃለስሉ ስልቲ ሓዊ ክንወርሶ ኣይግበአናን ወለዶ ብመንፈስ ዓወት ዓድዋ ብምህናጽ ርድኢት ፓንአፍሪካኒዝም ንምስራጽ እናተሰርሐ ይርከብ ብመንፈስ እዚ ዝወፍር ሓይሊ ብመግቢ ዓርስኻ ንምኻል ኣብ ዝግበር ወፍሪ ክስለፍ ይግባእ እኛ ያወረሱን እምብኝ ማለት ለወራሪ እምብኝ ማለት ለደህነት እምብኝ ማለት ለልመና እምብኝ ማለት ለውጫዊ ሳቤ ስለሆነ ንዓና ዘውረሱና እምብለይ ንወራሪ ንድኽነት ንልመና ንወጻት ሓሳስባ ስለዝኾነ እዚ ዝወረስናዮ ናጽነትን ክብርን ሎሚ ለዓላውነት ምግቢ ንምርግጋጽ ክኸውን ኣለዎ ስርናይ ሩዝ ሌማት እንትበሃል ዘቕሕሮ ከይኮነስ ዓወት ዓድዋ ዘዘኻኽሮ ክኸውን ኣለዎ ዓድዋ ኢትዮጵያውያን ንጭቁናትን ጸለምቲ ህዝብታትን ተዓዋትነት ብተግባር ዘምሃሩ ዓወት ምዃኑ ምሁራት ተዛሪቦም እቲ ዓወት ወርሒ ለካቲት ወርሒ ነጻነት ጸለምቲ ምዃኑ እውን ታሪክ መሰረት ኣንቢሩ እዮም ንጸብጻብ ሰይፉ ገብረ ጻድቕ ጌታቸው ዓለሙ ዓድዋ ብፍትሓዊ ኩናት ንወራሪ ብምስዓር لوالونت مخبار طراي زيكونس ببعداو مغزاتي نبارنت زسطحوم عوت معتار كم زكال ኢትዮጵያውያን ንጭቁናትን ጸለምቲ ህዝብታትን በተግባር ዘምሃሩሉ ዘኹር ዓወትዩም ንኢትዮጵያ አብነት ዝገበሩ ጸለምትን ጭቁናትን ተጋድሎም በመጥንኻር ናብ ናጽነት ዝወስድ ጉዕዞ ጀሚሮም አድዋ እንግዲህ የካቲት 23 ዝም ብሎ አንድ ድል የተገኘበት ሳይሆን ዓድዋ 23 ለካቲት ስቂሉ ከም ሓደ ዓመት ጥራሕ ዝውሰድ ዘይኮነስ ንታሪኽ ዓለም ካብ ዘቐየሮ ኣጋጣምታት ሓደ እዩ እንደውም ብዙሓት ሊቃውንቲ ታሪኽ ዓድዋ ንታሪኽ ዓለም ቀይርዎ እዩ ኢሎም እዮም ዝኣምኑ ብምዃኑ ድማ በዚ ብርኪ ዝተወገነ እዩ ንምባል እዩ እምበር ንዓና ነጻነትና ሉዓላውነትና ኢልና ጥራይ እንሓልፎ ኣይኮነን ከምኡ ብምዃኑ እዩ ኣብ ኣህጉረ ኣፍሪካ ዝርከቡ ኣሕዋትና ኣብ ካሪቢያንን ካልኦት ከባብታትን ዝርከቡ ጸለምቲ ኣሕዋትና ንዓድዋ ሓቢሮም ዝዝክሩሉን ዘኽብርዎን that because of Ethiopia's Adwa celebration Adwa victory بعوت عدوى إثيوبياوያን ተላዒሎም ኩሎም አፍሪካውያን ናብ ነጻነት አምሪሖም እዮም ጻዕሪ ሃጸይ ኃይለ ሥላሴ ስዒቡ ነጻ ዝወጻ ሃገራት አፍሪካ ውን ውድብ ሓድነት አፍሪካ ኣብዘይ ንክምስርቱ ምኽንያት ኮይኑዎም እዮም እዚ ዘንጸባርቕ ዓወት ኣብ ወርሒ የካቲት ዕለት 23 ተመዝጊቡ ምስረታ ፓን አፍሪካኒዝም ይኹን ኣብ አሜሪካን ካናዳን ወርሒ የካቲት ታሪኻዊ ወርሒ ጸለምቲ ህዝብታት ብዝብል مخبارو كاندي مخنيات منسين تاريخ قياري عوت عدوايو فبراير يكاتيت ور بلاك هيستوري مانث تابلو ميذكرونا
ወርሕ ለካቲት ብላክ ሂስትሪ መንዝ ተባይሉ ዝዝከርን ብዝተፈላለዩ መገዲ ኣስተዋጽኦ ጸለምቲ ተጋድሎ ነጻነትን ሓርነትን ዝገበርዎ ኣስተዋጽኦ ብዝተፈላለዩ መገዲ ዝዝከር ነዚ እዩ ማለት እዩ። ስለዚ ዘይሩ መሰረቱ ምስ ዓድዋ ዝተተሓሓዘ እዩ። ብላክ ሂስትሪ መንዝ ከም ዝተባሃለ ኩሉ ኣብ ኣሜሪካን ሃገራት ካሪቢያንን ኣብ ሃገርና እውን ለካቲት ብሓፈሻ ንሉዓላውነት ንዝተኸፈለ መስዋዕትነት በብዘበኑ ንዕኡ እናሓስበሉ ጌርና እንትንዝክር ጽቡቕ እዩ ዝኸውን። ንጸለምትን ጭቁናትን ኩርዓት ዝኾነ ከም ሎሚ 130 ዓመት ዝተጻሕፈ ታሪኽ ዓወት ዓድዋ ካብ ዘበን ብምስግጋር ንሎሚ በጽሕዩ ናይ ሎሚ ወለዶ እውን ካብዚ ዓወት ብዙሓት ዝመሃሮም ቁም ነገራት ኣለዉ። ከዓድዋ መማር የምንችለው ዓድዋ the nightmare for colonizers ካብ ዓድዋ ክንመሃሮ ንኽእል ዓድዋ ንባዕዳውያን ገዛእቲ ሕልሚ ዝኾነት ሃገር ኢሎም ባዕሎም ዘምሃሩሉ እዩ። The only country never been colonized ኣብ ዓለም ብሕታዊት ብባዕዳዊ መግዛእቲ ዘይተገዘት ሃገር ኢትዮጵያ ዝተባሃለትሉ ምኽንያት እንታይ እዩ? ከምዚ ከብላ ዝኸኣለኸ እንታይ እዩ? ብመርዚ ትኪ ኣብ ላዕሊ ኣብ መሬት ብረት ከይንዕድግ ማዕቀብ ተነቢሩልና ብጥራይ ኢድና ተስፋ ከይቆረጽና ዝተዓወትናሉ ምኽንያት እንታይ እዩ? ካብኡኸ እንታይ ንምሃር? ዓድዋ ብኸመ እዩ ዕውት ክኸውን ዝኸኣለ? ብኸመ እዮም ተዓዊቶም ኢልና ሕድሕድና እንተንሓትት መልሱ ግልጽ እዩ። ሓደ ብምዃን ብምፍቓር ብምፍታው ዝተረኸበ እዩ። ብህይወትን በአካል መስዋዕትነትን بدم استتصحف دموق تاريخ زتوادد ጥበብ ጦር ውጽኢት እዩ። ኢትዮጵያ ምስ ሃገራት ዘለዋ ርክብ ቀጻልነት ብዘለዎ መንገዲ ክጠናኸርን ዓርሳ ካብ ዝኾነ መጥቃዕቲ ንምክልኻልን ተዋሳኢት ቀይሕ ባሕሪ ክትከውን ከም ዝግባእ ተገሊጹሎም። ኢትዮጵያ ብመንጽር ዘለዎ ዓቕሚ ወታደር እውን ኣብ ከባቢ ባሕሪ ናይ ባዕላ ዝኾነ ሚሊተሪ ቤዝ ክጣየሽ ከም ዝግባእ ተሓቢሩ ዘሎ ሙሉብራን ግርማይ ዞባ ቀርና አፍሪካ በመንጽር ዘለዋ ሀብትና አቀማመጣ ካብ እዋን ናብ እዋን ዓይነ ሓየልቲ ሃገራት እናስሓበት መምጻእ ይግለጽ። መሲቲ ቤት ትግርኛ ጻንሒ ዝገበሩ መምህር ፖለቲካል ሳይንስን ዓለም ለኻዊ ርክብ ዩኒቨርሲቲ ሐዋሳ ዝኾኑ ዶክተር ንጉስ በላይውን ዞባ ቀርና አፍሪካ በዘለዋ ሀብት ማዕድንን ዘይተተንከፈ ዘፈር ሕርሻ ጠመተ ሓየልቲ ሃገራት ተስሓብ ከም ዘላ ይገልጹ። የአፍሪካ ቀንድ የብዙ ሀያላን ሃገራት ትኩረት የሚስብ ቦታ ነው። የመጀመሪያው ቀርኒ አፍሪካ ጠመተ ሓያላት ሃገራት ዘስሕብ ቦታ እዩ። ፈለማ በአቀማምጡ እዩ። አቀማምጡ እንትንብል በዓበይቲ ክፋላት ማይ ዝተሓጸረ እዩ። ውቅያኖስ ህንድ ያሎ፣ ቀይሕ ባሕሪ ያሎ፣ ስዊዝ ካናልን ኤደን ባህረ ሰላጤን ኣለዉ። ዓበይቲ ንግድታት ዓለም ኣብዞም ዝጸራሕናዮም ከባብታት እዩ ዘሎ። ምክንያቱ ድማ መሕለፊ ዓበይቲ መራኽባት ስለ ዝኾነ ስለዙይ እዘን ሓያላት ሃገራት ነዙይ ከባቢ ይደልዮየን። እቲ ካልእ ድማ ግብርና ኣብ አፍሪካ በቲ ትጽቢት ዝተገብረሉ ልክዕ ከም ዘይተሰርሓሉ መጽናዕታት ይሕብሩ እዮም። ነዙይ ዓቕሚ ምጥቃም ይደልያየን። ኢትዮጵያ፣ ሱዳን፣ ደቡብ ሱዳን፣ ኬንያ፣ ሶማሊያ፣ ጅቡቲ ተወሲድና ኣብ ዘፈር ሕርሻ ዘይተተንከፈ ሃፍቲ ኣለወን። ስለዚ ነዙይ ምጥቃም ይደልያየን። መበል ሳልሳይ ከዓ ገና ዘይተተንከፈ ሃፍቲ ማዕድን ኣብ ቀርኒ አፍሪካ ከም ዘሎ ይፈልጡ እዮም። ንኢንዱስትሪኦም ይደልወዮም። ብምክንያት እዙይ ጠመተ ሓያላት ሃገራት ኣብ ቀርኒ አፍሪካ ክኾን ክኢሉ እዩ። በመንጽር ዚ ኢትዮጵያ ዘለዋ ምድላው እንታይ ከመስል ይግባእ ንዝብል ሕቶ ዶክተር ንጉስ በላይ እንትመልሱ ኢትዮጵያ ምስ ሃገራት ዘለዋ ርክብ ኣብ ዲፕሎማሲን ሰላምን ከምስረት ከም ዝግባእ የልዕሉ። አሁን የአፍሪካ ቀንድ ስንወስድ ያሉት አገራት ብናስቀምጣቸው ሕዚ ቀርኒ አፍሪካ ወሲድና ዘለዋ ሃገራት እንተልዓልናየን ብቁጽሪ ህዝብታት ብዘለወን ተስፋ ዕቤትን ወተሃደራዊ ሓይልን ድሌት ዕዳጋ ካብ ዘለዋ ሃገራት ኢትዮጵያ ዝሓሸት እያ። ስለዚ ኢትዮጵያ ረብሓኣ ንክተኽብር ምስ ዘለዋ ሓያላት ሃገራት ዘለዋ ርክብ ሰላማውን ዲፕሎማስያውን ክኾን ዝግባእ። ምክንያቱ ግብርና እንተወሲድና ዘይተተንከፈ ካባና ሓሊፉ ንዕዳጋ ዓለም ክቐርብ ዝኽእል ምህርቲ ሕርሻ ኣለና። ማዕድን እውን ዝሕሻ ኣለና። ነዙይ ሓያላት ሃገራት ይደልዮየን። ኢትዮጵያ እውን ካብዙይ ተበጊሳ ረብሓኣ ንክኽበር ምግባር ትኽእል እያ። እቲ ዝዓበየ ድማ ግድብ ሕዳስ ኣሎ። ብምክንያቱ እዙይ እውን ማእኸል ስሕበት ኮይንና እያ። ነዙይ ተጠቒማ ኢትዮጵያ ኣብዙይ ዞባ እዚ ዝለዓለ ግደን ክህልዋ ምግባር ትኽእል እያ። ነዚ ክኾን ምስዘን ሓያላት ሃገራት ዲፕሎማስያዊ መገዲ ብምጥቃም
ክብራን ረብሓን ክሕለው ምግባር ትኽእል እያ ኢትዮጵያ ከም መጠን ዘለዋ በዝሒ ወታደርን ናብ ቀርኒ ኣፍሪካ ሰላም ንኽኽበር ብዝትገብሮ ምንቅስቃስ ልክዕ ተረባሒት ከም ዘይነበረ ዝገለጹ ዶክተር ንጉስ በላይ ነዚዩ ድማ ከም ቀንዲ ምክንያት ሚሊተሪ ቤዝ ዘይምጥያሻ ምዃኑ ይልዕሉ ሀያላን ሀገራት ለራሳቸው ጥቅም ሲባል የራሳቸው የሆነ ሚሊተሪ ቤዝ አላቸው በተለይ በሶማሊያና በጅቡቲ በብዛት ሀያላት ሀገራት ንባዕለን ረብሓ ክብላ ናይ ባዕለን ዝኾነ ሚሊተሪ ቤዝ ኣለወን ብፍላይ ኣብ ሶማሊያን ጅቡቲን ናይ ባዕለን ዝኾነ ሚሊተሪ ቤዝ ኣቕሚጠን እየን ብዕላማ እዩ ሚሊተሪ ቤዝ ከጣይሻ ዝኽኣላሉ እዚ ድማ ኢትዮጵያ ኣብቲ ዞባ ብዘለዋ ሰላም ክኽበር ምግባር ዓቕሚ ወታደር ተረባሕነት ንከይትኸውን ገይርዋ እዩ ዝተፈላለዩ ሓያላት ሃገራት ናይ ባዕለን ሚሊተሪ ቤዝ ኣቕሚጠን እየን ምስ ራዕዳውያን ምስ ጉሓላሉ ባሕሪ ኣብ ዘለዎ ውግእን ምክልኻልን ኢትዮጵያ ዘለዋ ተሳትፎን ንክቕንስን ቅቡልነታውን ንክትሕት ገይርዎ እዩ ነዚ እውን እዩ በር ባሕሪ የድልየና እዩ ንብል ዘለና ኢትዮጵያ ንግዲ ጥራይ እንተይኮነ ሚሊተሪ ቤዝ ንክተጣይሽ በር ባሕሪ የድልየና እዩ ኣብ ቀርኒ ኣፍሪካ ዘለዉ ሃገራት ርክቦም ከም ዘይተኣማምንን ኣብ ብሄራዊ ረብሓ ጥራይ ዝተደረኸ ምዃኑ ዘለዓሉ መምህር ፖለቲካል ሳይንስን ዓለም ለኻዊ ርክብ ዶክተር ንጉስ በላይ ኢትዮጵያ ምስ ሃገራት ዘለዋ ርክብ ንኽጠናኸርን ዓርሳ ካብ ምጥቃዕቲ ንምክልኻል ንቀይሕ ባሕሪ ቀረባ ክትኸውን ከም ዝግባውን ኣልዒሎም እዮም ይሄ የአፍሪካ ቀንድ ያሉ ሃገራት ያላቸው ግንኙነት አስተማማኝ አይደለም ከግብጽ ብንጀምር ራሱ ኣብ ቀርኒ ኣፍሪካ ዘለዋ ሃገራት ርክበን ዘተኣማምን ኣይኮነን ካብ ግብጺ ተጀሚርና ምስ ኢትዮጵያ ዘለዋ ርክብ ዘተኣማምን ኣይኮነን ግብጺ ብወገና ናይ ባዕላ ረብሓ ንክሕሎያ ትደሊ ኢትዮጵያ እውን ብተመሳሳሊ ብዙሕ ግዜ ጸላኢ ቀይሕ ባሕሪ ኣቋሪጹ እዩ ዝመጽእ ብታሪኽ እውን ርኢና ኢና ስለዚ ተዋሳእቲ ቀይሕ ባሕሪ ክንኸውን ይግባእ ኢትዮጵያ ብመንጽር ኣብ ቀርኒ ኣፍሪካ ሰላም ንኽኽበር እትገብሮ ምንቅስቃስን በዝሒ ወታደር ኣብ ከባቢታት በሪ ባሕሪ ናይ ባዕላ ዝኾነ ሚሊተሪ ቤዝ ከተጣይሽ ከም ዝግባኡን ኣልዒሎም እዮም ሕዝጉን ዜናና ይቕጽል ናብ ዜና ዕዳጋ ክንሰግር ራብዓይ ፎረም ኢንቨስትመንት ኢትዮጵያ ቀጻሊ 17-18 መጋቢት 2018 ዓመተ ምህረት ኣብ አዲስ አበባ ክካየድ ምዃኑ ተሓቢሩ ኣሎ ኮሚሽነር ኢንቨስትመንት ኢትዮጵያ ዘለቀ ተመስገን ኣብ ዝሃብዎ መግለጺ እቲ ፎረም ኢትዮጵያ ዘለዋ ምቹ ምህዳር ኢንቨስትመንት ብስፍሓት ዘርእን ምቹ ዕድል ኢንቨስትመንት ንምፍጣርን ዝሕግዝ ኢሎም ኢትዮጵያ ንኢንቨስትመንት ድሉት እያ ብዝብል መሪ ሓሳብ ንክልተ መዓልቲ ኣብ ዝካየድ ፎረም ልዕሊ 800 ዓለም ለኸ ሰብ ሃፍቲ መራሕቲ ንግዲ መሓዙት ልምዓትን ከም ዝሳተፉ ተሓቢሩሎም ኣብ ሳልሳይ ፎረም ኢንቨስትመንት ልዕሊ 1.6 ቢልዮን ዶላር ስምምዓት ከም ዝተገበሩ ብምዝኻር ኣብዛ ዓመት ምስ ዓበይቲ ትካላት ልዕሊ 2.4 ቢልዮን ዶላር ስምምዕነታት ንምግባር ተሓሲቡ ኢሎም እቲ ፎረም ኮሚሽን ኢንቨስትመንት ኢትዮጵያ ምስ ሚኒስትር ገንዘብን መሓዙት ትካላት ልምዓትን ብምትሕባር ከም ዝተሰናደአ ድማ ተገሊጹሎም ናብ ዜና ወፃኢ እንትንሰግር ድማ ኢራን ደም ሱር ቁጠባ ዓለም ተባሂሉ ዝፅዋዕ ወሽመጥ ባሕሪ ሆርሙዝ ብዕሊ ምዕፃዋ ኣፍሊጣላ ኣማኻሪ ዋና ኣዛዚ ሰራዊት ኢራን ዝኾኑ ብርጋዴር ጀነራል ኢብራሂም ጀባሪ ንመራኸብቲ ማዕኸናት መንግስቲ እቲ ሃገር ከም ዝገለጽዎም ወሽመጥ ሆርሙዝ ተዓፂሎም ዝኾነ ሰብ በቲ ቦታ ንምሕላፍ እንተፈቲኑ ሓይልታት ባሕርን መሬትን ኢራን ነተን ዝሓልፋ መራኽብ ከቃጽልዎን እዮም ክብሉ ኣጠንቂቖም ዓበይቲ ናይ ጽዕነት መራኽብ በቲ ወሽመጥ ዝገብሮ ጉዕዞ ኣብ ዝሕዚ ሰዓት ልዕሊ 200 መራኽብ ኣብ ዙርያ እቲ ባሕሪ ጠጠው ኢለን ከም ዝርከባ ድማ ተገሊጹሎም ወሽመጥ ሆርሙዝ ብምዕፃው ብብርኪ ዓለም በብመዓልቱ ኣብ ጥቕሚ ዝውዕል 20 ሚእታዊ መጠን ነዳዲ ዝቋረጽ እንትኸውን በዚ ድማ ወጋ ነዳዲ ልዕሊ $100 ክበጽሕ ከም ዝኽእል ተመላኺቱ ክብል ሮይተርስ ጸብጺቡ ኣብ መወዳእታ ቀንዲ ዜናታት ዝዕለተ ከዘኻኽረኩም ሻውዓይ ሓፈሻዊ መረፃ ዕውት ንክኸውን ደቂ ኣንስትዮ እጃም መሪሕነት ክወስዳ ይግባእ ክብሉ ኣይተ ኣደም ፈራሕ ተዛሪቦም
ቀዳማይ ሚኒስትር አብይ አሕመድ ኣብ ብሔራዊ ቤተ መንግስቲ ኣብ ዘዳለውዎ መርሃ ግብሪ ኢፍጣር ስደተኛታት ዝተፈላለዩ ሃገራት ተኻፊሎም ካብ ዜና ወፃኢ ኢራን ደም ሱር ቁጠባ ዓለም ተባሂሉ ዝፅዋዕ ወሽመጥ ባሕሪ ሆርሙዝ ብዕሊ ምዕፃው ኣፍሊጣ ባርከስ ተመልከቲ ማዕድ ዜና በዚህ ዛዚምና ስለምክታልኩም አዚና ነመስገን አበ መወዳእታ ግን አበ ዋናው ጉዳይ ድሂቦም ቀዳማይ ሚኒስትር አብይ አሕመድ ምስ ኢዜአ ብትግርኛ ዝገብሮ ጻንሒት ብኩሎም አማራጭታት ክቐርብ ምዃኑ ክንዕድመኩም ንፈቱም ሰናይ ጊዜ